ኣብ መላእ ሃገርን ኤርትራውያን ኣብ ዝቕመጡለን ሃገራትን ክካየድ ኣብ ዝቐነየ ዝኽሪ ሰማእታት፣ ተሳተፍቲ ሕድሪ ሰማእታት ብግብራዊ ስራሕ ንምትግባር መብጽዕኦም ኣሐዲሶም። ኣብ ሪያድን ከባቢኣን፣ ኩዌት፣ ካይሮ፣ ኡጋንዳን ደቡብ ኣፍሪቃን ናይ ዝተኻየደ ስነ ስርዓት ዝኽሪ ጸብጻባት በጺሑና ኣሎ። ሓያሮም መለቐ ከም ዝስዕብ ኣወዓዒድዎ ኣሎ። ኤርትራውያን ተቐማጦ ከተማ ሪያድን ከባቢኣን ንግስነት ስዑዲ ዓረብ፣ ዝኽርኹም ሓበን ኣብ ትሕቲ ዝብል ቴማ ኣብ ዘካየድዎ ዝኽሪ 20 ሰነ፣ ሓላፍነት ምእላይ ተወሰኽቲ 100 ስድራ ስዉኣት ከም ዝወሰዱ ካብቲ ቦታ ዝበጽሓና ሓበሬታ ኣመልኪቱ። ብዘይካዚ፣ ኣብታ ናይ ዝኽሪ ምሸት፣ ብጨረታን ወፈያን ዝተኣከበ 18,254 ሪያል ንመሰሰኒ ማዕከን ሕድሪ ሰማእታት ኣታዊ ተገይሩ። ኣብቲ ብርክት ዝበሉ ዜጋታት ዝተሳተፍዎ ስነ ስርዓት፣ ኣምባሳደር ኤርትራ ኣብ ንግስነት ስዑዲ ዓረብ ኣቶ መሓመድ ዑመር መሓሙድ ኣብ ዘስምዖ መደረ፣ ብኽቡር ዋጋ ንዝተረኽበትን ዝተዓቀበትን ናጽነት ብልምዓት ምኹላዕ ካብ ሕድሪ ሰማእታት ምዃኑ ብምጥቃስ፣ ተሳተፍቲ ኣብ መደባት ዳግመ ህንጻ ሃገር ተሳትፎኦም ከዕዝዙን ንቕሓቶም ኣበሪኾም ንተጻብኦታት ብጽኑዕ ሓድነት ክምክቱን ተላብዩ። ኣቦ ወንበር ማሕበረኮም ኤርትራውያን ነበርቲ ሪያድን ከባቢኣን ኣቶ ግርማይ የማነ ብወገኑ፣ 20 ሰነ ዕለት ኤርትራዊ ክብሪ ከም ዝኾነት ብምጥቃስ፣ ሕድሪ ሰማእታት ንምትግባርን ስድራ ቤቶምን ንምጥዋርን ብዝተወደበ ኣገባብ ከም ዝጽዕሩ ኣረጋጊጹ። ኣብቲ ኣጋጣሚ፣ ነቶም ኣብ 2012 ሓላፍነት ምእላይ ስድራ ስዉኣት ወሲዶም ግቡኦም ዘማልኡ 163 ዜጋታት ወረቐት ምስክር ተዓዲሉ። መደብ ዝኽሪ ሰማእታት ኣብ ከተማ ሪያድን ከባቢኣን ብህጻናት ተማሃሮ ሃገራዊ ቤት ትምህርቲ ኤርትራ ዝተዳለወ ዝተፈላለየ መሰናዶታት ማዕሪጉ ምንባሩ ካብቲ ቦታ ዝበጽሓና ሓበሬታ ወሲኹ ኣረዲኡ። ኤርትራውያን ነበርቲ ኩዌት ብወገኖም ኣብ ዘካየድዎ ተመሳሳሊ ናይ ዝኽሪ ሰማእታት ስነ ስርዓት፣ ሽምዓ ብምውላዕ ብመንፈስን ሕልናን ውዕሎኦም፣ ታሪኾምን ቅይኦምን ብኽብርን ሓበንን ከም ዝዝከሩ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ኣጋጣሚ፣ እቶም ዜጋታት ብሓፈሻ ስዉኣት ዝወደቑሉ ዕላማ ኣብ መፈጸምትኡ ንምብጻሕ ብሓድነትን ውህደትን ከም ዝሰርሑ ኣረጋጊጾም። ማሕበረኮም ኤርትራውያን ነበርቲ ምስሪ ብተመሳሳሊ፣ ሽምዓ ብምብራህ ኣብ ዘካየድዎ ናይ ዝኽሪ ሰማእታት መደብ፣ ህዝቢ ኤርትራ ዘስተማቕሮ ዘሎ ሰላምን ራህዋን ፍረ ረዚን መስዋእቱ ከም ዝኾነ ብምጥቃስ፣ በዚ ክብሪ እዚ ኤርትራ ግምጃ ከም እትስለም ጽኑዕ እምነቶም ገሊጾም። እዚ ከምዚ ኢሉ እንከሎ፣ ኣብ ሪፓብሊክ ኡጋንዳ ዝነብሩ ዜጋታት ኣብ ከተማ ካምፓላ ኣብ ዘካየድዎ ተመሳሳሊ መደብ፣ ስለ ሓፋሽ ከም ሽምዓ ዝመኸኹ ዜጋታት ዝገደፉልና ሕድሪ ንምትግባር ወትሩ ድሉዋት ብምባል፣ ኣብ ምጥዋር ስድራ ስዉኣት ኣበርክቶኦም ከም ዘዕዝዙ ኣረጋጊጾም። ኣምባሳደር መሓመድ ሱሌማን ኣብ ዘስምዖ ቃል፣ ብመስዋእቲ ዝመጸትን ዝተዓቀበትን ኤርትራ ኣብ ጎደና ምዕባለ እውን ብጽቡቕ ትምርሽ ከም ዘላ ብምምልካት፣ ኣድማዕነት ናይዚ መደብ እዚ ግና ብውህደትን ዕዙዝ ሱታፌን ስለ ዝረጋገጽ፣ ኣብ ኡጋንዳ ዝነብሩ ዜጋታት መሳርዖም ኣደልዲሎም ኣበርክቶኦም ኣብ ሃገራዊ መደባት ክብ ከብሉ ኣዘኻኺሩ። ኤርትራውያን ነበርቲ ሪፓብሊክ ደቡብ ኣፍሪቃ ብወገኖም ኣብ ከተማ ጆሃንስበርግ ኣብ ዘካየድዎ ብምብራህ ሽምዓን ንመልእኽቲ 20 ሰነ ዘነጽር ባህላዊ መደባትን ዝተሰነየ ናይ ዝኽሪ ስነ ስርዓት፣ 12,000 ራንድ ንመሰሰኒ ማዕከን ሕድሪ ሰማእታት ከም ዘበርክቱ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣምባሳደር ሃገር ኤርትራ ኣብ ሪፓብሊክ ደቡብ ኣፍሪቃን ደቡባዊ ኣፍሪቃን ኣቶ ሳልሕ ዑመር ኣብ ዘስምዖ ቃል፣ ርዝነት 20 ሰነ ካብቲ ዝተኸፍለ ረዚን ዋጋ እዩ ዝነቅል ድሕሪ ምባል፣ ደበስ ሰማእታትና ኣብ መደባት ልምዓት ብዝረአ ዘሎ ገስጋስ ከም ዝልካዕ ብምምልካት፣ ነዚ ገስጋስ እዚ ንምድንፋዕ ዜጋታት ኣበርክቶኦም ከዕዝዙ ኣዘኻኺሩ። ኣብ ኣንጎላ፣ ዛምቢያ፣ ቦትስዋና፣ ዚምባብወን ናሚብያን ዝነብሩ ዜጋታት ብምኽንያት 20 ሰነ ኣብ ዘካየድዎ ስነ ስርዓት ዝኽሪ፣ ቃሎም ንኣድማዕነት ሱታፌ ኣብ መደባት ልምዓትን ህንጸት ሃገርን ከም ዘሐደሱ ካብቲ ቦታ ዝበጽሓና ሓበሬታ ኣመልኪቱ።